خالقنا وجدت، عنوان الشمل الملتئم. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ኣብ ዘለኹሞ ቦታ ሰላምን ጥዕናን እንዳተመነኹ፣ ሎሚ ሓድሽ መደብ ብዛዕባ ማሕበራዊ ጉዳያት ኮይኑ፣ ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ ብዛዕባ ምስረታ ጥጡሕ ሓዳርን ከምኡ እውን ኣብ ኣተዓባብያ ቆልዓን ክንፈልጦ ዝግባኣና፣ ከምኡ ጸገማትን ኣብ ምፍታሕ እንገብሮ ውሳነታት፣ ከምኡ እውን መንእሰያት ኣብ ናይ ጉብዝና እዋናት ርክብና ከመይ ክኸውን ኣለዎ፣ ከመይ ከም ዘለዎ፣ ብሓፈሽኡ ለባማትን ሃነጽቲ ሃገርን ህዝብን ናይ መጻኢ ናይ ሕብረተሰብ ተረከብትን ወይ ናይ ሃገር ተረከብቲ ኣመሓዳርትን ሰብ ሞያን ኮይኖም ንኽወፁ ካብ ኣተዓባቢኦም ክንገብሮ ዝግባኣና እንታይ እዩ ዝብል ከምኡ እውን ካልእ ማሕበራዊ ጉዳያትን ምስ ሰብ ሞያ እንራኸበሉ መድረኽ እዩ። ኣብዚ ጉዳይ ክንዘራረብ ዝዓደምክዋ ጋሻና ናይ ስድራ ቤት ኣማኻሪትን ኣሰልጣኒትን ማሕበራዊ ጉዳያትን ከምኡ እውን ክኢላ ዝኾነት ኡስታዛ ኸዲጃ ቡርሃን እያ። ምሳና ኣላ። ኣሰላሙ ዓለይኩም ወራህመቱላሂ ወበረካቱ ኡስታዛ ኸዲጃ። يا أهلا وسهلا، وعليكم السلام ورحمة الله وبركاته بك وبالجميع يا رب. ኣላህ ይሰልሚክ። መጀመርያ ኣልሓምዱሊላህ ዓላ ሰላማ፣ እንኳዕ ደሓን መጻእኪ ናብዚ መድረኽ ናትና። ከምኡ እውን ኡስታዛ ኸዲጃ ምናልባት ብዓረብ ዝበለጸ ናታ ዝኾነ መደረ ገይራ ኣላ። ኣብኡ እውን ምናልባት ብዓረብ ክትከታተልዎ ትኽእሉ ኢኹም። እንሻኣላህ ሎሚ ኸዓ ምሳና ኣብዚ ብትግርኛ ቋንቋ ብዓቕማ ነቲ ሓሳባትን እቲ ኣስተምህሮን ከተመሓላልፍ ኣብዚ መድረኽ እዚ ቀሪባ ኣላ። ብጣዕሚ ነመስግና። እምበኣር ክቡራት ተኸታተልቲ ሰላም ቴሌቪዥን፣ ኣዳም ሰኒ ምሳኹም ዘለኹ፣ ክሳብ መወዳእታ ምሳና ክትኮኑ እዕድመኩም። ዝኾነ ርእይቶ ወይ ከዓ ሕቶ እንተለኩም በዚ ናይ ዋትስኣፕ ቁፅሪ ክትልእኩልና ትኽእሉ ኢኹም። 00447947831417፣ ከምኡ እውን ኣብ ናይል ሳት 11555 ናይል ሳት ቨርቲካል ክትከታተልዎ ትኽእሉ ኢኹም ማለት እዩ። ስለዚ ናይ ሎሚ መዓልቲ እቲ መደብና እንታይ እዩ? ኣተዓባብያ ቆልዓ ወይ ከዓ ተርቢያ ተባሂሉ ዝፍለጥ ኣብ ዓረብኛ፣ ኣብ ትግርኛ ምናልባት ኣተዓባብያ ክንብል ከለና ካብ ቆልዓ ትሒዝካ ዘሎ ክሳብ እቲ ዝጉብዝን ከምኡ እውን ኣብቲ ውሽጢ ሓዳርን ሰብኣይን ሰበይትን ኣብቲ ኣባላት ክንብሎም ንኽእል ናይታ ስድራ ኣባላት ዘለዉ ኩሎም ብኸመይ እዮም ክኸዱ ዘለዉ ዝብል ምናልባት ዝተፈላለየ ኣርእስቲ ሒዝና ኣብ ዝተፈላለየ መድረኽ ወይ ከዓ ሰሙናዊ መድረኽ እውን ክንቀርብ ኢና ማለት እዩ። ስለዚ ክቡራት ሰማዕትና፣ እዚ ሰሙናዊ ዝኾነ መደብ ኤርትራዊት ስድራ ቤት ኣብ ትሕቲ ዝብል ኢና ኩሉ ግዜ ክንቀርብ። ኡስታዛ ኸዲጃ፣ ከመይ ቀኒኺ? መጀመርያ እንኳዕ ደሓን መጻእኪ። ነቲ ኣብዚ ቀሪብኪ ማሻኣላህ ክትብና፣ ኣነ ምናልባት ንስኺ ባዕልኺ ከተላልዮም ደስ ዝብለኒ። ኡስታዛ ኸዲጃ መን እያ ንዝብል ኣብዚ ቁሩብ ኣላሊናያ፣ ኣማኻሪት ስድራ ቤት ናይ ኣማኻሪትን ከምኡ እውን ኣሰልጣኒት ማሕበራዊ ጉዳያት እያ። ስለዚ እንሻኣላህ ምናልባት ካብዚ ፍልይ ዝበለ እውን እንድሕር ኣሎ ንነብስኺ እንተተፋልጥያ ጽቡቕ ምኾነ ኣብዚ ናይ መጀመርያና ርክብና ማለት እዩ። ባረከላሁ ፊክ። ትፈደሊ። الله يسلمك። መጀመርታ الله يسلمك ويبارك فيك። እንኳዕ ደሓን ጸናሕኩም። ወላሂ ካብ ዝበልካዮ ማለት ዝያዳ ያኒ እዚ ሙሂም ያኒ ነገር፣ እንታይ ክንብል ንኽእል ኣክተር ምን ኪዳ ናይ ስድራ ቤት ያኒ ምስተሻር ማለት እዩ። ካልእ ነገር ኣሎ፣ በስ እዚ ኣሃም ሸይ ማለት እዩ። ዝግድሰን ነገር ናይ ስድራ ቤት ናይ ኣገዳሲ ዝኾነ። እወ፣ ኣገዳሲ ዝኾነ ናይ ስድራ ቤት ቦታ ጥራሕ እየ ሓይለይ ያኒ ዝሰርሕ ትምህርተይ ገለመታት ኣብኡታት እየ ያኒ እህትማማት ዝገብር ማለት እዩ። ብፍላይ ድማ ኣብ ስድራ ቤት ማለት ድዩ? ኣብ ስድራ ቤት ወ ምዕባይ ቆልዑት። ስድራ ቤት ክብል ከለና ከዓኒ ያኒ ብታሕዲድ ናይ ጓል ኣንስተይቲ ማለት እዩ። እንታይ ጓል ኣንስተይቲ እንታይ ኣሎ ሓንቲ ሽግር ኣላ። ምስ ኩለን ኣንስቶታት፣ ያኒ፣ ሽግር ድጓነፈን እንታይ እዩ? ደይ ምምሃረን ትምህርቲ ክንብል ከለና ከዓኒ እንታይ ይርድኦ ከምዚ ምቕራእ መፅሓፍ ከምሳ ጥራሕ መስለን እሱ ይኮነን። ስድራ ቤት እንድሕር ስድራ ቤት ክትገብር ደሊኻ ብመጀመርታ ክትፈልጥ ኣለካ። ንምንታይ ኢኻ ስድራ ቤት ትገብር ዘለኻ? ንምንታይ ኢኻ ሓዳር ትገብር ዘለኻ? ንምንታይ ኢኻ ክትዕቢ ትደሊ ዘለኻ ቆልዓ? ኣሳሰን ቆልዓ ክትዕቢ ከለኻ ንምንታይ ቆልዓ ክትዕቢ ትደሊኻ ኣለኻ? ንምንታይ ቆልዑት ምምፃእ ኣብዚ ግዜ ዘለናዮ በዚሑ፣ ላኪን እንታይ ሽግር ተረኺቡ ኣሎ? ደዕብዮም ስኢና። ደዕብዮም ክንብል ከለና ከዓኒ ምሽ እዚ ቀለብ ብምብላዕ፣ ምስታይ፣ ትምህርቲ ምኻድ፣ ሸሃዳት ምውሳድ፣ ዲግሪ፣ ገለመታት እዚ ይኮነን። ካብኡ ዝዓቢ እቲ ምዕባይ ቆልዓ። أكبر بكثير يعني ካብዚ ማለት እዩ። ኣይዋ፣ ባረከላህ ፊኪ። እንሻላህ ናይ ሎሚ ምናልባት ከም መጀመርታ ኣብቲ ናይ ደቂ ኣንስትዮ ውሽጢ ኣቲና እውን ካልእ ግዜ ብኣርእስቱ ክንመፆ ኢና። ግን ንሎሚ፣ ኣተዓባብያ ክንብል ከለና ወይ ከዓኒ ተርቢያ ዝበሃል እንታይ ማለት እዩ? ተርቢያ ብዙሕ ሰብ እውን ኣይፈልጦን እዩ። እንታይ እዩ ተርቢያ ዝበሃል? ብትምህርቲ ደረጃ ማለት እዩ፣ ወይ ከዓ በቲ ሓሳብ ናቱ ተርቢያ ማለት እንታይ እዩ? ኣተዓባብያ ቆልዑት ክንብል ከለና እንታይ ማለትና ኢና? ኣተዓባብያ ቆልዑት ኣው ኣተዓባብያ ቆልዓ፣ ከመይ ይርድኦ ሰብ እቲ ትምህርቲ፣ ቀለብ እዚ ጥራሕ እዩ ዝመስሎ። ከምዚ ኸላስ ከም ዝዓበራትና ካብኡ ከነዕብዮ ኢና። ንስኻትኩም ከመይ ዓቢኹም ማለት እዩ። በሊዕና፣ ሰቲና፣ ስነ ስርዓት ተማሂርና፣ እዚ ጥራሕ መስሎ። ኣተዓባብያ ቆልዓ ብገፊሕ ኣው ብሰፊሕ ትርጉም ማለት ከመይ ጌርካ ሓንጎሉ፣ ተዕብዮ፣ ተስፋሕፍሖ፣ ከመይ ጌርካ ስነ ስርዓት ተምህሮ፣ ከመይ ጌርካ እቲ ረቢ ስብሓነሁ ወተዓላ ዝሃቦ ቁድራት መሃራት ኣብ ነፍሱ ዘሎ ክተውፅኦ ንደቂ ትጥቀመሉ መታን። ኣተዓባብያ ከምቲ ኣነ ዝዓበኽዎ ከዕብዮ ኣይኮነን። ላ፣ ጠሪቃ፣ ያኒ ብሙኽተሊፍ ዝተፈላለየ፣ እዎ። ዝተፈላለየ ነገር ጌርካ ክትዕብዮ ኣለካ። ናይ ምብላዕ ምስታይ ናይ ግድን ክተብልዖ ተስትዮ ኢኻ። ናይ ግድን ክትቅልቦ ኢኻ። ናይ ግድን ክተምህሮ ኢኻ። እዚ ዓዲ ኖርማል እዩ፣ እዚ ዋጅብ እዩ ኣሳሰን ያኒ። ላኪን ኣተዓባብያ ልዕሊ እዚ እዩ፣ ካብኡ ዝዓቢ ማለት እዩ። እዎ። እዚ ማለት እዩ ብበሲጥ ማለት ብቀሊል ትርጉም ናይ ተርቢያ ማለት እዩ። እዎ። ስብሓንላህ፣ ሕጂ ብጣዕሚ ሲምፕል ዝኾነ ኢኺ ገሊፅክዮ። ኣተዓባብያ ማለት ኣእምሮ ናይቲ ቆልዓ ምዕባይ ማለት እዩ፣ ወይ ከዓ እቲ ዘለዎ ክእለታት፣ ከመይ ጌርካ ተውፅኦ ዝብል። መብዛሕትኡ ኣተዓባብያ ክበሃል ከሎ፣ እቲ ሰብ ኣይርድኦን እዩ። እንታይ ኣተዓባብያ ቆልዓ? ምናልባት ፀሪብካዮ ነዚ ቆልዓ ልክዕ ከማኻ ክትገብሮ ድዩ? መብዛሕትኡ ግዜ ናብኣቶም ተመሊሶም ከም ኣቦኡ ክኸውን ኣሎ፣ ወይ ከዓ ከም ኣቦታትካ ኩን፣ ወይ ከዓ ከም ኣዴታትካ ኩኒ ዝበሃል እንታይ ሽሙ ኣሎ። ስለዚ እዚ ጌጋ እዩ ማለት እዩ። ጌጋ፣ ዓብዪ ጌጋ ከማን። ንምንታይ ጌጋ? እስኻ ሕጂ ከም ዳዕበኻዮ እንድሕር ደቅኻ ተዕብዮም ኮንካ ክትርኢ ኣለካ፣ እቲ መወዳእታ ኣበይ ክበፅሑ እዮም? ከምቲ እስኻ ዘለኻዮ ከምኡ እዮም ክበፅሑ። እሱ እንድሕር ኮይኑ እቲ ሃደፍ ናትካ ኣብ ሓያት ዱንያ ማዕና ስፍር ተርቢያ እዩ። ዜሮ ኢኻ ትረቢ ዘለኻ። ኣተዓባብያ ከምቲ ኣነ ዝዓበኽዎ ይኮነ ክዓቢ። ንምንታይ ኣቦይን ኣደይ በቲ ክእለቶም ዓብዮምን እዮም። ሕጂ ኣነ፣ ጓል ኣንስተይቲ ኮይነ፣ ሰብኣይ ኮይነ፣ ካልእ፣ ተኣሽሙ ኣለኒ። ያኒ፣ ከም እንታይ ንብሎ ቁድራት፣ ያኒ፣ ኢምካንያት ኣሎ፣ ካልእ ነገር ኣሎ፣ ክእለት ኣሎ፣ ተማሂረ፣ ያኒ፣ ሰልጢነ። ሕጂ ድሕሪ ከም ናይ ቀደም ከዕብዮ ኮይነ ወደይ፣ እዚ፣ ዓብዪ ጌጋ፣ ዓብዪ ሽግር ነዚ ቆልዓ ማለት እዩ፣ ኣው ነዚ ወዲ፣ ኣው ነዛ ጓል ሙስተቅበል ማለት እዩ። ጠይብ፣ ኣተዓባብያ ቆልዓ ሕጂ፣ ወይ ከዓ ተርቢየት ኣልኣጥፋል ንብሎ ክንብል እንከለና፣ ከምዚ ማለት እንተ ደኣ ኮይኑ፣ ምናልባት እዚ ኣተዓባብያ ቆልዓ፣ ተፈላለየ ድዩ? ቀደምን ሎምን፣ ክንብል ዶ ንኽእል ተፈላለየ እዩ? ሎሚ ዘለዎ ኣተዓባብያ ከምቲ ናይ ቀደም ኣተዓባብያ ኣይኮነን። ስለዚ ኣብቲ ናይ ቀደም ኣተዓባብያን ኣብ ናይ ሎምን ኣተዓባብያን፣ እንታይ እዩ ፍልልዩ? ቀደም፣ መን ይዓቢ ነይሩ? ቀደም፣ ኣቦን ኣደን፣ ኣቦ ሓጎን ዓባይን፣ እቶም ስድራ ቤት ቀረባ ቀረባ፣ እቶም ጎረባብቲ፣ እቲ ኮሚዩኒቲ ናይቲ ስድራ ቤት፣ እቲ ሙጅተማዕ ኩሉ እሱ ይዓቢ ነይሩ። እቲ ኩሉ ሙጅተማዕ ከዓ እንታይ ከመይ ገይሩ ይዓቢ ነይሩ? ብሓንቲ ጠሪቃ፣ ያኒ፣ ብሓደ፣ እንታይ ንብሎ ንሕና? ብሓደ መንገዲ ኢና ኩልና። ሕጂ ኣብዚ ገዛ እዚ ዝዓቢ ቆልዓ እንዳ ክኡ ቆልዓ ዘሎ ወዲ ክኡ ተኮይኑ ነፍሰ ብሓደ መንገዲ እዮም ዝዓብዩ ክልቲኦም፣ ነፍሰ ሺ እዮም። ሕጂ እቲ ሙጅተማዕ ጸቢብ እዩ ነይሩ፣ ከምዚ ገፊሕ ኣይኮነን ነይሩ። لذلك ሳህል ነይሩ። ቀደም ክትዕቢ ከለካ ቀሊል እዩ ነይሩ። ኣነ እንድሕር ሎም መዓልቲ ክልተ ሰለስተ ኣርባዕተ ሓሙሽተ ቆልዓ ኣለኒ፣ ዓባይ ኣደይ ትሕግዘኒ ኣብ ምዕባይ፣ ሓፍተይ፣ ሓማተይ፣ ሓሙ፣ ኩላቶም፣ ኩሉ ዋሕድ ናቱ ነይሩ ስራሕ ኣው ዶር ንበል ኣብ ተርቢያ ናይዚ ቆልዓ እዚ። ኻላስ ሕጂ ላኪን እንታይ ኣሎ? ሓድሽ ነገር ኣሎ። ኣብዚ ሕጂ ዘለና ግዜ ኣቦን ኣደን ጥራሕ ኣይኮኑን ዝዓብዩ፣ ኣደን ኣቦን ይዕብዩ፣ እቲ ቤት ትምህርቲ ይዕብዩ፣ ኣዕሩኽቲ ይዕብዩ፣ እዚ ሶሻል ሚድያ ኢንተርኔት ይዕብዩ፣ እዚ መጻሕፍቲ ካብ ካልእ ዝመጽእ፣ ካብ ካልእ ዓድታት፣ ካብ ካልእ ባህልታት ዝመጽእ እሱ ይዕብየልና። ኣብቲ ሻርዕ፣ ኣብዚ እንታይ ሻርዕ፣ እዚ ጎደናታት፣ እቲ ሰብ፣ ኩሉ ሰብ ይትኣቱ ኣብ ተርቢያ ናትካ። ሎም መዓልቲ ንስኻ ገለ ነገር ትብል ተደሊኻ ንወድኻ ንጓልካ፣ መጺኡ ወድኻ ወላ ጓልካ ይብለካ፣ እንታይ ኣፍለጠካ ንስኻ ኣብ ዱንያ እንታይ ኣሎ? ከምዚ ክብለካ ከሎ፣ ማዕናሃ ሓድሽ ነገር ኣሎ ኣብ ተርቢያ ናትካ፣ ኣብ ኣተዓባብያኻ ይተኣታተው ምስኡ። ሕጂ ንስኻ ሓደ ኣብ ሙቃብል 10 ኣው 20 ዘዕብዩ ምሳኻ ኣለዉ፣ ሹረካእ ማለት እዮም ንሕና። لذلك እቲ ተርቢያ ናይ ቀደም ቀሊል እዩ ነይሩ፣ ሳህል ነይሩ፣ በሲጥ። ሓያት ናቶም ከማን ቀሊል እዩ ነይሩ፣ እቲ ናብርኦም ኩሉ ቀሊል እዩ ነይሩ። ሕጂ ላኪን እቲ ናብራ ቀሊል ክንኮና ንሕና እቲ ቴክኖሎጂ ኣይቀሊል። ላኪን እቲ ናብራ መራ ሰዓብ እዩ። ኣብ ተርቢያ ክኾን ከሎ ሽግር እዩ። ሕጂ ቀሊል ኣነ ክንብሎ ኣይንኽእልን ኢና፣ ኻለስ ተሓዲ እዩ፣ ከምዚ ቻሌንጅ። ኩሉ መዓልቲ ምስ ደቅና ንጋራጮ ንምንታይ ኢና ዘለና፣ ኣይንርዳእን ኢና ዘለና፣ ግዜ እቲ ተቐይሩ እዩ ዘሎ። እቲ ኣደዋት፣ እቲ መተዓባበዪ፣ እቲ ኣሽያ ንሕና ዝሕግዘና ነብረ ኣብ ምትዕብባይ ንደቅና ተቐይሩ እዩ ኩሉ። እዚ ምርዳእ ንሕና ኣቢናዮ ኮይና ንጋራጮ ኣለና። ኩሉ መዓልቲ ምስ ደቅና ሓድሽ ነገር፣ መሻክል፣ ሽግር፣ ገንታት ንርኢ ኣለና። ሕጂስ ምናልባት ቅድም ክንብል ከለና ኡስታዛ ኸዲጃ፣ እንታይ ማለትና እዩ? ቅድሚ 100 ዓመት ዲና ንብል ዘለና ወይሲ ኣብ መንጎ ኣቦን ኣደን ምስቲ ቆልዓን ዘለዎም እዮም እቶም ቅድምን ሕጂ ንብሎም ዘለና? ወላሂ ቅድሚ 100 ዓመት ኣይኮነን። ንሕና ክንብል ኮና፣ ቅድም ክንብል ኮና፣ ካብ መሰለን ከመይ ጌርና ንሓስብ ኣለና? ከምቲ ኣነ ዝነበርኩ፣ እቲ ግዜ ኣነ ዝነበርኩ ሕጂ ከመይ ነይሩ ተዓባብያ፣ ከመይ ንሕና ዓቢና? እዚ ክንዛረበሉ ኮና ኣነ ከመይ ዓብየ ክብል ከለኹ በዚ ክሓስብ ክእል እየ። ቅድሚኡ ሙምኪን ኣቦይ ኣደይ እንድሕር ክዛረቡ ኮይኑ ንሕና ከማን ከምዚ ዓቢና ክብሉ ከለዉ እዚ ግዜ ማለት ሓፂር ማለት እዩ፣ 100 ዓመት ኣይኮነን። ሕጂ ንሕና እዚ ኣብዚ ግዜ ዘለና ክንኮንና ኣብዚ ግዜ ሕጂ ክንኮን ኣብዘን 10 ዓመት፣ ኣብዘን 15 ዓመት፣ ኣብ ኣብዘን 20 ዓመት እዚኣተን ዘለናየን ክንርኢ ኣለና። ከመይ ተቐይሩ እቲ ነገር ኣብ ዱንያ ኩሉ፣ ምሽ ኣብ ኣተዓባብያ ጥራሕ ብኡ ክንሓስብ ንኽእል ኢና። ሕጂ መሰለን ኣብ ስድራ ቤት እንታይ ትርኢ ኣለካ? ቅድምን ሕጅን ክንፈሊ ኮና ሕጂ ክትርኢ ኣለካ። እቶም ኣቆልዑት፣ እቶም ኣዋልድ ወላ እተን ኣጓላት ክትሪአን ከለካ ሕጂ ከመይ ገይረን ይዛረባ፣ ከመይ ገይረን ይሓስባ፣ ከመይ ገይረን ኩነታት ይሪኦኦ፣ እቲ ተፍሲር ማለት ኣብ ሓያት ዱንያ ከመይ ገይረን ይዛረባሉ ወላ ይዛረቡሉ ወዳ ክትርኢ ከለካ እቲ ሕጂ ከመይ ነይሩ ክትርኢ ከለካ ቀሊል ዓመታት ማለት እዩ፣ ሓፂር ዓመታት እዩ። እወ። ዳርጋ ኣብ መንጎ ኣቦን ወይ ወለድን ቆልዓን ዘሎ ፍልልይ እዩ ክንብሎ ንኽእል። ኖ፣ ኖ፣ ነዊሕ ኣይኮነን። ነዊሕ ኣይኮነን። ሕጂ ኣማን ብምንታይ ክትሪኦ ብዝያዳ እዚ ስድራ ቤት መሰለን ካብ ዓዶም ክወፁ ከለዉ ብስደት ክኣትዉ ከለዉ መሰለን እዚ ክትሪኦ ኣለካ ከዓኒ ቀሊል ኣይኮነን። ያኒ ሓፂር እዋን እዩ። እቲ ስደት ግን ንምንታይ እዩ ሰብ ተሰዲዱ ዘሎ? ሕጂ ሎም መዓልቲ ሰብ ካብዚ መሰለን ካብዚ ዓዲ እዚ ናብ ካልእ ዓዲ ክኸይድ ከሎ መሰለን 10 ዓመት ገይሩ ኣለካ። እዛ 10 ዓመት ኪፋየ ጅደን ያኒ ክትሪኦ ኣለካ ተቐይሩ ከም ዝኾነ ጠሪቀ ተርቢያ። እወ። ሕጂ ኣብዚ ምናልባት ሰባት፣ ዝተፈላለዩ ሰባት ነናቶም ዝኾነ ትርጉም ይህብዎ እቲ ኣተዓባብያ ዝበሃል ክትርጉምዎ ይኽእሉ እዮም በብናቶም ማለት እዩ። ስለዚ በብናትካ ንኽትርጉሞ ቅኑዕ ድዩ ወይሲ ብክኢላታት እዩ ክትርጎም ዘለዎ እቲ ኣተዓባብያ ዝበሃል? ወላሂ በብናቱ እንድሕር ሰብ ክትርጉም ኮይኑ፣ ማዕናሃ እቲ ተርቢያ ማዕናሃ ሙክተሊፍ ማለት እዩ። ኣነ ሕጂ ተርቢያ እንድሕር ብናተይ እንድሕር ተረዲእዮ፣ ንስኻ ናትካ ተረዲእካዮ፣ ብነቲጃ ደቅና ፍሉያት ክወፁ እዮም ኣብዚ ነገር እዚ። ላኪን ተርቢያ ብስፋ ዓማ ሓንቲ ማዕና እያ ዘላታ። ከመይ ኢልካ ትዕባይ ቆልዓ ከለኻ ሓንቲ እያ። ማዕና ናታ፣ እታ ትርጉም ናታ ሓንቲ እያ። ከመይ ኢልካ ንስኻ ትርድኦ፣ እዚ እዩ እቲ ሙኽተሊፍ። ኣነ እንድሕር ክርድኦ ደልየ፣ መሰለን፣ ብብላዑ፣ ብቐለቡ፣ ብትምህርቱ እንድሕር ተረዲእዮ፣ ኻላስ፣ እዚ ናትካ ምርዳእ እዩ፣ ላኪን እዚ ተርቢያ ኣይኮነን። እዚ ተርቢያ ኻልስ ኣይኮነን። ኣብቲ ኣረዳድኣ እዩ እቲ ሰብ ዝፈላለ ዘሎ ማለት እዩ። ካብቲ ነቲጃ ኸዓ ተረዲእካ ግን ነገር ኣብ ግብሪ ክትውዕሎ ከለኻ እሱ የረድኣካ እስኻ ተርቢያ ክትብል ከለኻ ሙኽተሊፍ ተማመን። ላን መፍሩድ ተርቢያ ሓደ ትርጉም ክኸውን ከሎ ኣነ ንስኻን ብሓንቲ ማዕና ክንርድኦ ከለና ማዕናሃ መፍሩድ ንሓንቲ ነቲጃ ክበና ኣለዎ። ኣነ ደቀይ ከዕቢ ከለኹ ኣብዚ ዓዲ እዚ ንስኻ ኣብ ኣኽረ ዱንያ ኮንካ ደቅኻ ተዕቢ ከለኻ ሓደ ነቲጃ ክበና ኣለዎ ላዝም እዩ። ቦታ እውን ክውስኖ ክእል እዩ ማለት እዩ። ዝተፈላለየ ቦታ ተዓባብያ፣ ንኣብነት ኣብ ኣሜሪካ ኮይኑ ዝዓቢን ኣብ ሃገርና ኮይኑ ምስዚ ሕጂ ዘሎ ቴክኖሎጂ ዝዓቢ እቲ እስሉብ ጥራሕ፣ እቲ እስሉብ ጥራሕ እዩ ዝፈላለየ እምበር እቲ ማዕና ሓደ እዩ። እቲ ማዕና ሓደ እዩ። እዚ ከምዚ እንታይ መስለካ? ከመይ ይመስል እዚ? ከምዚ ሰላት። ሕጂ ሰላት ንሕና ኩለና ንርድኦ፣ ሰላት ዙሁር ወልዓስር ገንታት ዓደድና እቲ ኩልና ኣብ ዝኾነ ዘለናዮ እስላም ንፈልጥ ኢና ክንደይ ማለት እዩ። ጠሪቀተ ልውዱእ ከዓ ንሕና ዋሕድ ኢና። ላኪን እንታይ እዩ ፍልልይ ዘለዎ? ከመይ ገይረ ሰግድ? ዓላ ኣየት መዝሃብ መሰለን፣ መዝሃብ ከምዚ መሰለን፣ ከም ዝሰግዱ፣ ከም ዝሰግዱ እዮም። መዝሃብ እዚታት ጥራሕ ፍልልይ ዘለና እምበር፣ ላኪን ማዕና ሓደ እዩ ክኸውን ኣለዎ። ሊዛሊክ እቲ ዓድታት ዘለኻዮ እሱ ኣይውስኖን እዩ። እቲ ዓድታት ዘለኻዮ እቲ ተሓዲ ጥራሕ እዩ ዝገብረልካ፣ ሽግር ጥራሕ እዩ ዝገብረልካ እዩ ነቲ ከመይ ጌርካ ከተዕቢ እምበር ወላ ሓንቲ ነገር። ጠይብ፣ እምበኣር፣ ኡስታዛ ኸዲጃ፣ ንኣብነት ኣብዚ ዓንተወይ ዝበልክዮ እቲ ሓደ ቆልዓ ንምዕባይ ወይ ከዓ ቆልዑት ንምዕባይ ዝበሃል ወይ ተርቢያ ዝበሃል ጉዳይ፣ መደባት ሰሪዕና ዲና እቲ ተርቢያ ዝበሃል ክንገብሮ ዝግብኣና? ንሕና ከመይ ጌርና ከም ንዕብዮ መደባት ክንሰርዕ ኣለና ድዩ? ወይሲ ምናልባት በቲ ሕብረተሰብ ዘሎ፣ በቲ ናይ ምዕባለ ናይቲ ሕብረተሰብ ኢና እቲ ተዓባቢ ወይ ብናይ ቤተሰብና ዝወሰድናዮ፣ ንኣብነት፣ ኣዲኣ ብዝወሰደቶ ሰበይቲ፣ ኣቦኡ ዝወሰዶ ሰብኣይ፣ ብኸምዚ ኢና ክንከይድ ዝግብኣና ወይሲ መደብ ሰሪዕና ኢና ክንከይድ ዘለና? እቲ ዝበለጸ ነገር መደብ ክህልወና ኣለዎ። ንምንታይ መደብ ክህልወና ኣለዎ? እቲ ኣደ፣ እቲ ከምቲ ዝዓበናዮ እንድሕር ክንዓቢ ኮይና ዝበልናዮ ቅድሚ ሕጂ፣ እዚ ዓብዪ እዩ። ንምንታይ ኣቦን ኣደን ቅድሚ ሕጂ ትምህርቶም፣ እቲ ናብርኦም ኩሉ ፍልልይ ነይሩ። ሊዛሊክ ክዓብዩ ከለዉ በቲ ክእለቶም እዮም ዓብዮም። ሕጂ ኣብዚ ግዜ ዘለኻ ኣነ መሰለን ክዓቢ እንድሕር ኮይነ፣ ብነፍሲ ጠሪቃ እንድሕር ክዓቢ ኮይነ፣ ናይ ኣደይ ናይ ኣቦይ፣ እዚ ዓብዪ ጌጋ እዩ። እንታይ ኣነ ሕጂ ተማሂረ ሰልጢነ ማለት እዩ፣ ፈልጥ ኣለኹ እንታይ ይደሊ፣ እንታይ ይደሊ። እቲ ግዜ ዘለኹ ከማን ፍሉይ ግዜ እዩ። ሕጂ መደብ ክህልወኒ ነዚ ግዜ እዚ ከመይ ጌርካ ከም ዝዓቢ። ላኪን እንታይ ኣሎ፣ ሓንቲ ነገር ኣሎ። እቲ ኣሳስ ኣው እቲ ቤሲክ ናይ ተርቢያ ሓደ እዩ። እቲ ቀዋዕድ ሓደ እዩ። ላኪን እንታይ እቲ ሙኽተሊፍ ዘሎ፣ እቲ ፍልልይ ዘሎ እንታይ እዩ? ከመይ ገይረ ኣነ መደብ ክገብር ኣለኒ ወንምንታይ እቲ መደብ ዝገብሮ ዘለኹ? ኣበይ ክበጽሕ ኣለኒ? ኣው ኣበይ ክበጽሕ ደልየ ኣለኹ? ኣቦታትና ኣዴታትና ቅድሚ ሕጂ ዝዓበየ ነገር እንታይ እዮም ነይሮም? ደቅኻ እንድሕር ዓቢኻ ኣብሊዕካ ኣስቲኻዮም፣ ቤት ትምህርቲ ከይዶም፣ ያኒ ካብ ጃምዓ እንድሕር ዩኒቨርሲቲ ቀጺሎም ጽቡቕ ማለት እዩ። ኻላስ ንስኻ ከምዚ ኣብ ላዕሊ ኢኻ በጺሕካ ዘለኻ። ንምንታይ ኣብቲ ግዜ እቲ ከምታት ኣይነበረን። ሕጂ ላኪን ዝኾነ ያኒ ኣይ ዋሕድ ኣብኡ ክበጽሕ ይኽእል እዩ፣ ኣብ ጃምዓ ክበጽሕ ይኽእል እዩ። ላኪን እንታይ ኣሎ ፍልልይ? እቲ ኣእምሮ፣ እቲ ረብል ዓለሚን መሃራት ቁድራት ዝሃቦ ነዚ ውላድ እዚ፣ እቲ ታርጌት፣ እቲ ሃደፍ ናተይ ኣበይ ክበጽሕ ደሎ፣ እዚ እዩ ፍልልይ ዝገብር ዘሎ ኣብ ተርቢያ ማለት እዩ። እዚ خطة طويلة፣ ያኒ ፕላን ነዊሕ እዩ። ኩሉ መዓልቲ ክትቕይሮ ኢኻ። ላኪን እቲ ተቕይር ናትካ ምስቲ ሃደፍ ናትካ እዩ ዝኸይድ ዘሎ። ፈኣበደል ኣብዲን እዩ እዚ ተርቢያ እዚ፣ ከም ዝብሎ እንታይ እዩ፣ ስራሕ ኢልካ ናተይ ኢልካ ክትሕዞ ኣለካ፣ ስጋዕ ኣኽር ሸይ ትበጽሓሉ ማለት እዩ። እወ። ስለዚ ኣተዓባብያ ክንብል ከለና ሕጂ ኣብዚ ክሳብ ክንደይ ዕድመ ዘለዎም እዮም ኣተዓባብያ ንብሎም? ማለት ክሳብ እቲ 18 ዝበጽሕ ድዩ? ካብኡ እኒኦ በዓል ክንገድፎ ዲና ዘለና? ማለት ኣተዓባብያ ክንብል ከለና ካብ ክንደይ ክሳብ ክንደይ ዘሎ ዕድመ እዩ ኣተኪርና መደባት ጌርና ንሰርሓሉ? ኢማም ዓሊ ብን ኣቢ ጣልብ፣ እቲ ናይ ተርቢያ ሪኢኻ እቲ ዕድመታት ኣብ ቆል ዋሕድ ይብልና። ሕጂ እቲ ቆል ናቱ እንታይ ይመስለካ ብሓፂር? እቲ ተርቢያ ክትጅምር ከለኻ ካብ ንእሽትኡ ክትጅምር ኢኻ፣ ላኪን ስጋዕ 18 ዓመት ኢኻ ድሕሪ ጠጠው ክትብል ኣለካ። ንምንታይ ኢኻ ጠጠው ትብል ከዓኒ? እቲ ቅድሚኡ ዘሎ መራሕል ኣሎ። ኣብ መጀመርታ ኣብ ምስ ተወለደ ስጋዕ 7 ዓመት ክትፃወቶ ኢኻ። ድሕሪኡ ካብ 7 ዓመት ስጋዕ 12 ዓመት ተቅሪበን ኪዳ ተውጂህ ወእርሻድ ክትህቦ ኢኻ። ድሕሪኡ ዓርኩ ክትኸውን ኢኻ። ላኪን ካብ 18 ዓመት ስኻ ክትገድፎ ኣለካ። ክትገድፎ ኣለካ ንምንታይ እዩ? ክትርኢ ኣለካ እቲ 18 ዓመት ክትዓቢ ከለኻ እቲ ነቲጃ ናቱ ክትርኢ ኣለካ። ከምዚ ቆፅሊ ኣብ መሬት ምስ ገበርካ ክትርኢ ኣለካ ነቲጃ፣ ተመራ ያዕኒ ክትርኢ ኣለካ። ኣብ 18 ዓመት ስኻ ክትርኢ ኢኻ። ተርቢያ ናትካ ጌጋ ድዩ ነይሩ? ተቕሲር ነይርዎ ድዩ? ኣብ ምንታይ እዩ እቲ ሓይልኻ ነይሩ? ኣብ ምንታይ እዩ እቲ ተርኪዝ ናትካ? ኣብ ምንታይ ነይሩ? እቲ ወድኻ ከማን ኣብ ምንታይ እዩ ሓይሉ ዘሎ ክትርኢ ኢኻ። ذلك 18 ዓመት ጠጠው ክብል ኣሎ ተርቢያ፣ ድሕሪኡ خلاص። لأنه ኣብ 18 ዓመት ሰብ ወዲ ሰብኣይ እዩ ዝኸውን ዘሎ። ጓል ኣንስተይቲ ከማን ማሻኣላህ ተባረከላህ፣ ያዕኒ ሙክተሚላ እያ ትኸውን ዘላ። خلاص ኣብዚ ሕጂ ሓንጎሎም ክትርኢ ኣለካ ንስኻ ከመይ ክኸውን ኣሎ ማለት እዩ። ኣብ ሙስተቅበል ምስቲ ሰብ፣ ምስቲ ሙጅተማዕ፣ ምስቲ ዱንያ ኣው ምስ الحياة الدنيا ከመይ ገይሮም ክናበሩ ክኽእሉ እዮም ማለት እዩ። لذلك أبدا الآبدين ክንብል ከለና ንሕና ተውጂህ ወእርሻድ ኣይኮነን። ተውጂህ ወእርሻድ ስጋዕ 18 ዓመት ድሕሪኡ ላ ጠጠው ኢኻ ክትብል ክትርኢ ኣለካ። خلاص፣ ስብሓንላህ ሓታ ኣብ ኢስላም እንታይ ኣሎ? مروا أولادكم بالصلاة لسبع واضربوهم عليها لعشر ይብለካ። እዚ ተርቲብ እዚ ንምንታይ እዩ? ተህይኣ ማለት እዩ። ከምዚ ቆልዓት ኣብ ትዕብዮ ዘለኻ ማለት ሲ ተህይኣ ትገብረሉ ኣለኻ ነቲ ሓያት ፅባሕ ንግሆ ክወፅእ ከሎ ከመይ ገይሩ ይተዓመል معها من خلال እቲ ተዓባብያኻ ማለት እዩ። ስለዚ 18 ኒው ምስ ኮነ ክትገድፎ ኣለካ ክንብል ከለና ምናልባት ምእላይ ዘድልዮ ኣይኮነን፣ ባዕሉ ኸይድ ግን ምኽርታት የድልዮ መስለኒ። ካብ 18 ኒው እውን ምናልባት ናብ ሕማቕ ቦታ ናብ ሕማቕ ነገር ከይከይድ ምኽርታት የድልዮ እዩ ኣኪድ። ምናልባት፣ ያዕኒ በስ እቲ ምኽርታት ትህቦ ከለኻ ንስኻ ከምካ እንትቦ እሱ ባዕሉ ክመፀካ ሓተካ እዩ። ንምንታይ ከምቲ ደዕበኻዮ ክምለሰካ እዩ። ንምንታይ ሓድሽ ነገር ክርኢ እዩ። ካባኻ ምስ ተፈለየ ሽወየ ማለት እዩ ክርኢ እዩ ሓድሽ ነገር። ሕጂ ከመይ ይረኽብ ከምዚ ክገብር ኣለኒ፣ እንታይ ክገብር ኣለኒ፣ ሓንሳብ ኢሉ ክማየጥ ከብል ምኽሪ ገንታ ክወስድ ከድልዮ እዩ። ላኪን ንስኻ ከምዚ ሙባሽር መፂኻ ክትኣታተው ከለኻ ላዝም እዚ ያዕኒ ሓሳባት የድልዮ፣ ጠሪቃ የድልዮ። ንምንታይ ኣብ ከምዚ ዕድመ ክበፅሕ ከሎ ወዲ ወላ ጓል ምግርጫው በዝሕ። ንምንታይ እዩ? ኣቦን ኣደን ንኣሽቱ እዮም ዝሪኦም ዘለዉ። مع الأسف الشديد ያዕኒ ልሳ ንእሽተይ ኢኻ ዘለኻ ይብሎ። ንእሽተይ ክትብሎ ከለኻ መዓሰይ ክዓቢ፣ ንእሽተይ ክትብልያ ከለኺ መዓሰይ ክትዓቢ እያ። ኣብዚ ክትገድፎ ኣለካ። ወላ ጌጋ ክገብር ከሎ ከማን ከምዚ ኣነ ዝብሎ መሰለን ሕጂ ኖርማል ክትሪኦ ኣለካ። እንታይ ንስኻ ፅባሕ መላእካ ኮንካ እንትረቢ ዘላ ጌጋ ክገብር ከሎ እቲ ሳሕ ከመይ ከም ዝኾነ ክፈልጥ እዩ። ላኪን ድሕር ኩል ዕምሩ እቲ ሳሕ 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 ያዕኒ ድሕር ገብር ኮይኑ ኣብ ፅቡቅ መንገዲ ከይድ ኣሎ፣ እቲ ሕማቅ መንገዲ ይፈልጦ ድዩ ከማን? طبعا ንሕና ሕማቅ መንገዲ ክንኮና ብዓብየ ይኮነ። ያዕኒ እንታይ እቲ ተርቢያ ናትካ እዩ ዝረድኣካ ውላድካ ኣበይ ክኸይድ። ወላ ፅቡቅ ገይሩ እንድሕር ዓብየ እንዳጠንቀቕኩ፣ ሃደፍ ነይርኒ ኣብ ሕማቅ፣ ኣብቲ ሕማቅ ቦታ ንብሎ ንሕና ኣብታት ኣይበፅሕን። እንታይ ብመጀመርታ ንስኻ ሕዱድ ጌርካ ኣለኻ። እዚ ሕዱድ እዚ ዳኢመን ከምዚ እንታይ ንብሎ ንሕና መሳር ናይ መንገዲ መካይዳ خلاص ስኢልካሉ ኣለኻ። እቲ ምትእትታው እቲ ሙሽኪላ ዝመፅእ ዘሎ ንሕና ኣብ 18 ምግርጫው በዝሕ። خلاص ቆልዓ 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 ትብሎ። ማሰይ ክዓቢ ኣነ ሰራሕተን እዚኣ ኣይተረዳእኩ ኣለኹ ስጋዕ ሕጂ። ገና ኢኻ ዘለኻ፣ ቆልዓ ኢኻ ዘለኻ ምባል ገና ንሱ ዓብዩ እንከሎ ጌጋ ማለት እዩ፣ እዩ። ጌጋ እዩ። لأنه الرسول صلى الله عليه وسلم حتى يعني ምስ الصحابة رضوان الله تعالى عليهم ክዕብዮም ከለዉ يعني حتى ብሲራ ቆልዓ ዝበሃል የለን፣ ቆልዓ ዝበለ የለን። يعني እዚ ንስኻ ቆልዓ ኢኻ ከም ዳሕራይ ትገብሮ ኣይበለን። ከም ደዕበኻ ኢኻ። ቆልዓ ወድኻ ሎም መዓልቲ ወላ ጓልካ ንእሽተይ እንድሕር ኮይና ከም ዓበይቲ እንድሕር ትዛረቦም ኮንካ፣ ከም ዓበይቲ ተዓምላት ተርእዮም ኮንካ ዓበይቲ ክኾኑ እዮም። ከም ቆልዓ እንድሕር ርኢኻዮ ወላ እንዳዓበየ ቆልዓ ክኸውን እዩ። ዳሕራይ ከዓ ንወለዱ እንታይ ከርእዮም እዩ? ቆልዓ ከም ዝኾነ ከርእዮም እዩ። ዓቢ ሽግር ክገብር እዩ። ቆልዓ እኒኦም ዘለኹም እዩ። ስለዚ እቲ ሽግር ካብ መን ዝመፅእ ዘሎ ሕጂ? ካብቶም ወለዲ። لذلك ኣሳስ ተርቢያ ወላሂ ንሕና ንደቅና ይኮና ከተዓባብዮም። ንሕና ኣወል ሸይ ነፍስና ክነተዓባብያ ኣለና። እቲ ጠሪቀ ተፍኪር ናትና ክንቅይሮ ኣለና። ምስ ሓድሽ ኩነታት እዚ ከነዕብዮም ከለና ብሰላም ከነዕብዮም ኣለና። እዚ እዩ ዘሎ፣ ያኒ፣ ሙሂም ነገር። እወ፣ እወ። እምበኣር፣ ኡስታዝ ኸደጃ፣ ከምኡ እውን ክቡራት ሰማዕትና፣ ድሕሪ እዛ መሰጋገሪት ክንምለሰኩም ኢና። ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ተመሊስናኩም ኣለና። ሕጂ እውን ምስ ኡስታዛ ኸዲጃ ቡርሃን ብሓንሳብ ኣለና ማለት እዩ፣ ኣማኻሪት ስድራ ቤት። ኡስታዛ፣ እንሻኣላህ ትሰምዕኒ ኣለኺ? ኣዎ፣ ሰማዕካ ባረከላ ኣለኹ። ፊክ። ተፈضل። ኣላህ ይሓይክ፣ ባረከላ ፊክ። ኣብዚ ናይ ኣተዓባብያ ቆልዓ ኢና ክሳብ ሕጂ ዘለና ማለት እዩ። ብጣዕሚ ሰፊሕ ዝኾነ ኣስተምህሮ እዩ ኣተዓባብያ ቆልዓ። ሎሚ ከም ናይ መጀመርታ መእተዊ ጌርና ንዘራረበሉ ዘለና እዩ። ሕጂ ኣብቲ ናይ ቆልዓ ኣተዓባብያ መደባት ሰሪዕና ክንከይድ ከም ዘለና፣ በቲ መደባት እውን ውፅኢትና ክንርኢ ምዃንና ድሓር፣ ብጣዕሚ ሰፊሕ፣ ፅቡቅ ዕምቆት ዝኾነ ነገር እዩ ሂብክና። ግን ሕጂ ብዚ እንታይ ኣብ ኣተዓባብያ ቆልዓ መን እቲ ሓላፍነት ዝወስድ? ዋላ ወይ እቲ ሕብረተሰብ ድዩ፣ ኣቦን ኣደን ድዮም? እቲ ቀንዲ ሓላፍነት ናይዚ ኣተዓባብያ ቆልዓ ናይ ሓንቲ ስድራ ቤት ሓላፍነት ወሲዱ ዝወስድ መን እዩ? ኣብ መጀመርታ፣ እቲ ኣተዓባብያ ቆልዓ እቲ ሓላፍነት ናቱ ኣብ ኣቦኡን ኣብ ኣዲኡ እዩ። ላኪን ቅድሚ ኣቦን ኣደን ኣብ ኣዲኡ ዝኸውን፣ ኣብ ኢድ ኣደ ማለት እዩ። ንምንታይ እቲ ቆልዓ ብንእሽትኡ ካብ ዝውለድ ኣብ ኢድ ኣዲኡ ምስ ኣዲኡ ዝነውሐ ግዜ ምስኣ እዩ ዘሕልፎ። لذلك، ስብሓንላህ፣ እንድሕር ሃደፍ ኣሎ ብተርብያ፣ ኣወል ሸይ ክንርዶ ዘለና እታ ኣደ እንታይ ዓይነት ኣደ ማለት እያ። እንታይ ኣብ ሓንጎላ እንታይ ኣሎ፣ እንታይ ትምህርታ፣ እንታይ ሃደፍ ናታ፣ ከመይ እያ ትዕቢ፣ ከመይ ከተዕብያ፣ ካበይ ስድራ ቤት እያ ወፅያ፣ እዚ ክንርድኦ ኣለና። لذلك ኣብ እስላም ስብሓንላህ፣ ያኒ፣ ተኸየሩ ሊኑጠፊኩም ፈኢነ ልዕርቀ ደሳስ ይብለካ። ያኒ እንታይ ተርብያ ጥራሕ ናይ ካርጅ ኣይኮነን፣ እንተ ካብቲ ውራሳ መፅዩ። ሕጂ እቲ መስኡል ኣወል ዘሎ ኣብ ኣተዓባብያ ቆልዓ ኣደ ማለት እያ። ሕጂ ኣደ ስጋዕ መዓሰይ ኣው ከመይ ጌራ ክትዕቢ ክንኮና ካብ ትውለድ ስጋዕ መሰል 10 ዓመት ኣብ ኢዳ እዩ። ንሳ እያ ትገብሮ ኩሉ ነገር። ጠብዓን፣ ክትዕቢ ኮላ ኣደ ንበይና ኣይኮነትን። ከምዚ ንብሎ ንሕና ብልእትፋቅ ምስ ሰብኣያ ኣው ምስ ኣቦኡ። ንሳቶም ክልቲኦም ሓደ ፕላን ክህልዎም ኣለዎ፣ ሓደ ሃደፍ ክህልዎም ኣለዎ። ላኪን መን እዩ እቲ ሙሽሪፍ፣ እቲ ኣብ፣ እወ፣ ቀንዲ ተዋሳኣይ ንብሎ? ኣደ ማለት እያ። ሕጂ እታ ኣደ ዝኸበደ ነገር ኣው ንሳ እያ ሒዛቶ ንሳ እያ ሒዛቶ ዘላ። ጠብዓን ኣደ ክንብል ኮና ከማን፣ ንሕና ዳይመን እንታይ ንብል? ኣደ እንድሕር ኮይና ላዝም ካልእ ሰብ ክኣቱ የብልና ተርብያ ናይዚ ወቅት እዚ ኣው ኣብ ተዓባብዩ። ንምንታይ ሸውሸራ ንእሽታ ከላ እንድሕር ጀሚሩ፣ ኣባሓጎ ኣቱ፣ ዓባዩ ትኣቱ፣ ኣሙኡ፣ ሓትንኡ፣ ኣይ ኣሓድ ብደገ ዝመፅእ እንድሕር ኣትዩ ኣብቲ ተዓባብያ ናቱ ሽግር እዩ ዝርከብ። እታ ኣደ ሕጂ እቲ ሙሂማ ናታ ካብ ቀሊል ዝኸውን ንበይና ኮላ ብርቱዕ ክኾን ኣሎ። ንምንታይ ምስ ወዳን ኣው ምስ ጓላ ምስ ትዕብዮ ዘላ ምስቲ ሙሒጥ ደገ ዘሎ ምስኡ ክትጋራጮ ማለት እዩ። ሕጂ እቲ ካብ 10 ላኪን ካብኡ ንላዕሊ ሰብኣይ ኣው ኣቦ ክኣቱ ኣሎ ተርብያ። ንምንታይ ሙሂም ጅደን፣ ውላድ ክፈልጥ ኣለዎ ኣቦ ከም ዘለዎ፣ ካብኡ ክምሃር ኣለዎ። ኩሉ ሸይ ካብ ኣብቲ ሓያት ኣዱንያ ዘሎ ክብራት ማለት እዩ። ብዛት ወዲ ተኾይኑ፣ ብዛት ወዲ ተኾይኑ ንምንታይ ነቦኡ እዩ ዝደሊ ፋርሲ ናይ ኣንስቲ ይኮነ ክምሃር እቲ እስሉብ ኣልሓያት ወላ እቲ ኣተሓሳስባ ወላ እቲ ጠሪቀት ነዘር ልልሓያት ማለት ካብ ኣቦኡ እዩ ክምሃሮ። ሕጂ ካብዚ ኣቦ ክኣቱ ኣሎ ተርብያ። ንጓል ኣንስተይቲ ከማን ኣቦ ንምንታይ የድልያ? ክትፈልጥ ኣለዋ፣ ጠሪቀት ተዓሙል መዓ ረጁል፣ ያኒ ከም ኣቦ ከመይ ክኸውን ኣለዎ፣ ክዛረበኒ ከሎ፣ ክብለኒ ከሎ፣ ካልእ ሰምዖ ወላ ነደይ ጥራሕ ትሰምዕ። እቲ ክብራት ናቱ ኣብ ዱንያ ዘሎ እስሉብ ዘለዎ ከማን ኣብ ሓያት እታ ጓል ኣንስተይቲ ከማን ትመሃሮ ትኽእል እያ ማለት እዩ። ሕጂ ካብ 10 ዓመት ንላዕሊ ኣቦን ኣደን ይሻረኩ ኣብቲ ኣተዓባብያ። ናብ ኣደ ጥራሕ ኣይኮነን ክኾን፣ ክልቲኦም ብሓንሳብ ኮይኖም። በስ በርዱ እታ ኣደ እያ ዝኸበደ ዝበዝሐ ሙሂማ ዘሎ ናብኣ እዩ ዝኸውን ዘሎ። እንታይ ሰብኣይ ዳኢመን ደገ ደገ ኮይኑ፣ ሓንሳ ሓንሳ ከማን ዓቕሊ የብሉን ክኸውን ሙምኪን፣ ላኪን በቲ ስምምዕ ዘለዎም ሰብኣይን ሰበይትን ይኽእሉ እዮም ከዕብዩ። በስ ኣብ ድሕሪ 10 ዓመት ላዝም ሰብኣይን ሰበይትን ብሓንሳብ ኮይኖም ከዕብዩ ኣለዎም። እዚ ሙሂም ጅደን። ንምንታይ ተዓባብያ ኢልና ንሕና شيء في العقل، شيء في النفسية። እቲ ነፍስያ ናይ ቆልዓ ካብ 10 ዓመት የድልዮ እዩ። ዳኢመን ኣቦን ኣደን ብሓንሳብ ኮይኖም ሓደ፣ ከም ዝብሎ ሓደ ጀብሃ ኮይኖም ከዕብዩ ከለዉ خلاص معناها እዚ ዝገብሮ ዘሎ ኣቦይን ኣደይን صح ማለት እዩ። እዚ ዝበለፀ፣ እዚ ዝሓሸ ንዓይ ማለት እዩ። ክርድኦ ክእሉ። ኣይዋ፣ ሕጂ ስለዚ ንሳቶም ብመጀመርታ እውን መደብ ከውፅኡ ኣለዎ ማለት እዩ። ኣብቲ መደብ እሶም ዝገበርዎ ብኡ ክኸዱ ኣለዎ። ምናልባት ሓደ ሓደ ግዜ ኣብ መንጎ ክልቲኦም ዘይምስምማዕ ክርከብ ይኽእል ንሓደ ነገር ናይ ምፍታሕ ኣብቶም ደቆም፣ ኖ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ ኢሎም ንገዛ ርእሶም ኣብ ክልተ ሓሳባት ዝተኸፈሉ ድሕር ኮይኖም፣ ነቲ መደብ እውን ናቶም ከብሎ ክእል እዩ። ስለዚ ኣብቲ ናይ ክልቲኦም ምስምማዕ ክንብል ከለና ምናልባት ኣብኡ ኣዕሪኺ ተትገልፅዮ ፅቡቕ ነይሩ ኣብ መንጎ ሰብኣይን ሰበይትን ዘሎ። ምክንያቱ መብዛሕትኡ ግዜ ሰብኣይ ኣብ ደገ እዩ ዝውዕል፣ ንግሆ ወፂኡ ምሸት ዝኣትው እንድሕር ኮይኑ እቶም ኣቆልዑት ኣይሪኦምን እዩ ማለት እዩ። ዕድል የብሉን ብሰንኪ ስራሕ ክኸውን ይኽእል ዝበዝሕ ሰብ ማለት እዩ። ነገር ግን ኣብ መንጎ እውን ዘይምስምማዕ ኣሎ፣ ነቲ ንሓደ ነገር ናይ ምፍታሕ እቲ ኣቦ ብኻልእ ነገር ክፈትሖ ደሊ ነቲ ጉዳይ፣ እታ ኣደ እውን ብኻልእ ነገር ገይራ ክትፈትሖ ትደሊ። ኣብዚ ዘይምስምማዕ እዚ እንታይ ክመፅእ ይኽእል? እንታይ ከ ክገብሩ ኣለዎም? እንታይ ዓይነት መደብ ኣብ መንጎኦም ክፈጥሩ ይግብኦም እዚኦም? እዚ ኣወል ሸይ እቲ ዘይምስምማዕ ካብ ምንታይ ይመፅእ? እቲ ኣቦን ኣደን ኣሳሰን ቅድሚ ቆልዑት ምህላው ኣብቲ ናብርኦም ኣብቲ ሓዳሮም ብቅድሚኡ ብመጀመርታ ኣሳሰን ኣይተሰማምዑን ኣሎ። ንምንታይ ነዚ ተሰማምዑ ንብሎም ንሕና? ሰብኣይን ሰበይትን ጥራሕ ክኾኑ خلاص ኣብዚኣ ተሰማሚዖም ኣለዉ። ላኪን እቶም ኣቆልዑት ምስ መፁ ከመይ ጌርና ከነዕብዮም ኢልካ እዚ ኮፍ ኢልካ ምዝራብ የድልዮ። طبعا ما شاء الله تبارك الله يعني እቲ ሙጅተማዓት ናትና፣ ምሽ ናይ ኤርትራውያን ጥራሕ ኣብ ዝኾነ ሙጅተማዕ ዘለና ሕጂ መሰለን ሰብኣይን ሰበይትን ኣይግደሱን እዮም በዚ ነገር እዚ። እንታይ ዓዲ እዮም ዝወስድዎ እቲ ኖርማል ማለት እዩ። እንታይ ሓድሽ ነገር ከነምፅእ ኢና ንብል ኣለና ሓሳባት يعني ብኡ፣ እቲ ሰብኣይ ይግደስን እታ ሰበይቲ ይግደሱን ኣብ ስታት እዮም። ላኪን እንድሕር ሽወያ يعني ብቐሊል እንድሕር ሪኦሞ ኣው ብኢማም ሪኦሞ እቲ ምትዕባይ ከም እዚ ሃደፍ ኣብ ኣዱንያ ንስጋዕ ኣልኣኽራ እንድሕር ክኸውን ኮይኑ ላዝም ክሰማምዑሎም ኮፍ ኢሎም ክፈልጡሎም ንምንታይ ድዕቢ ዘሎ ከመይ ጌርካ ኣዕብያ። እዚ ኣሃም ሸይ ኣወል ሸይ ኣና። طبعا ንሕና ብስፈትና እስላም ኮይንና ንሕና ንፈልጥ ነቲ ሃደፍ ናትና ተርቢያ ከመይ ክኸውን ኣሎ። ሕጂ ቀደም፣ في زمن السلف الصالح، في زمن الرسول صلى الله عليه وسلم، وإذا يعني وقت قريب ሰብኣይ ዳይመን ደገ ደገ እዩ። ሓድሽ ነገር ኣይኮነን። ሕጂ ይኮነን፣ ሰብኣይ ደገ ደገ ዝብል ዘሎ ብስራሕ ብገለ ምንታይ። ካብ ቀደም ሰብኣይ ደገ እዩ። سواء كان بالتجارة، سواء كان بالجهاد، سواء كان بأي شيء። ኣብ ገዛ ኮፍ ዝብል ሰብኣይ የለን። ወላ ብዙሕ ግዜ እዋን ዝርከብ ሰብኣይ የለን። ላኪን ሰብኣይ እንታይ ይገብር ዳኢመን ንሰበይቲ ጽቡቅ ገይሩ ኣወል ሸይ ኣዕብያ። يعني ከመይ ተርቢያ ንጓል ኣንስተይቲ። ኣነ ከምዚ ዓይነት እየ ተርቢያ ደልየ ዘለኹ ገምታት ኢሉ ማለት እዩ። ይዛረብ ምስኣ፣ ይመኻኸር ምስኣ። ሕጂ ኣብ ኢትፋቅያ ክበጽሑ ከለዉ ክልቲኦም እቲ ሃደፍ ናቶም ኣብ ተርቢያ፣ ኣውላድ ሙመየዚን ክገብሩ እንድሕር ኮይኖም خلاص እንታይ ይተርፍ ዘሎ? ከመይ ጌርና እዚ ተርቢያ እዚ ክንገብሮ ንኽእል ንዓል ኣርድ ኣልዋቅዕ? ተጅርባ ኣው ተጥቢቅ ዓመሊ ኣብ ኣርድ ኣልዋቅዕ ከመይ ክኸውን? ሕጂ እቲ ቀዋዕድ ኣሎ። ቀዋዕድ ክንብል ከለና ንሕና እቲ ኣሳሳት፣ في التربية ከምዚ መስሙሕ፣ ከምዚ غير مسموح፣ እዚ መምኑዕ፣ እዚ غير ممنوع፣ ከምዚ ዓይነት ውላድ እየ ዝደሊ ዘለኹ፣ ከምዚ ተዓባብያ እየ ዝደሊ ዘለኹ ክትብል ከሎ ሰብኣይ ሰበይቲ ትሓስብ ኣለዋ፣ ከመይ ገይረ ኣብ ከምዚ ሃደፍ እዚ ክበጽሕ ኣለኒ? ሕጂ እዚ ክንብል ከለና ከዓኒ እንታይ ቀሊል ነገር ንሕና ንሪኦ መሰለን፣ ኣነ ወላሂ ውላድ፣ ዘኪ፣ ኣኽላቕ ዘለዎ፣ ዲኑ ዝፈልጥ፣ ኣእምሮ ዘለዎ፣ ዋዋዋዋ፣ ብዙሕ ነገር መሰለን። طب ኣነ እዚ ከመይ ገይረ ክበጽሖ ክእል እየ? እዚ ሓሳባት ናይ ክልተ ናይ ሰብኣይን ሰበይትን ክኸውን ከሎ ከመይ ጌርና ክንበጽሖ ንኽእል ኢና? እዚ ከመይ ሰበይቲ እያ ትሓስበሉ? እንድሕር ደይከኣለት ሙምኪን ሰብኣይ ይሕግዛ ብመሹራ፣ ብታዕሊም፣ ብምሕታት ናይ ሰብ፣ ብሙሻሃዳ፣ ያኒ ናይ ተጃርብ ናይ ሰብ በዚ ማለት እዩ። ላኪን ሰብኣይ ሕጂ የለን ኣብ ገዛ ኣየዕብዩን እዩ። እዚ ከምዚ ዓብዪ ነገር ኮይኑ ዘሎ ኣብዚ ዋቅዕ ዘለና ሕጂ መሰለን ሰብኣይ ዳይመን ደገ ደገ እዚ ጠቢዒ እዩ። ሰበይቲ እያ ተዕቢ፣ ኣወደ እያ ተዕቢ ብማዕና ኣኸር። ኣደ ከማን ክትዕቢ ኮላ ቆልዓ ኣይኮነ ክትዕቢ፣ ወላ ደቃ ጥራሕ ኣይኮነ ክትዕቢ። ንሰብኣያ ከማን ክትዕብዮ ትኽእል እያ። እንድሕር እሳ ኣእምሮ ኣለዋ፣ ትምህርቲ ኣለዋ፣ ሓንጎል ኣለዋ፣ ሃደፍ ኣለዋ ኮይኑ ንሰብኣይ ከማን ክትዕብዮ ትኽእል እያ ምስ ደቃ። ኩላቶም ክትቅይሮም ትኽእል እያ። عشان كده እንታይ ንብል ንሕና? ስለዚ እንታይ ንብል ንሕና? ጓል ኣንስተይቲ الدور الثقيل عليها ናብኣ እዩ ዝወድቕ ዘሎ። እቲ ደይ ምስምማዕ ክመፅእ ከሎ ከዓኒ ምግርጫው መፅእ። ምግርጫው ክመፅእ ከሎ እቲ ቆልዓ ከምዚ ክርኢ ከሎ ሲቃ የብሉን ኣብቲ ዘረባ ናይ ኣቦኡ፣ ኣብቲ ዘረባ ናይ ኣዲኡ፣ ወላ ኣብቲ ዓባብያ ናይ ኣቦኡ፣ ወላ ኣብቲ ዓባብያ ናይ ኣዲኡ። ፈብታሊ ኣብ ደገ ክወፅእ ከሎ ናይ ደገ ክቕበል ማለት እዩ። ናይ ኣቦሓጎኡ፣ ናይቲ ሙጅተማዕ፣ ናይ ሶሻል ሚድያ፣ ናይ ኢንተርኔት፣ ናይቲ ሙጅተማዕ ዝነብሮ ዘሎ ብኡ ከምኡ ክዓቢ። ሕጂ እንታይ ንሕና ንርኢ ኣለና? ኣውላድ ኣው በናት ما عندهم هوية ኣው ሃውየ ዘይብሎም። እንታይ ንብል ሃውየ ማለት እዩ? ከምዚ መንነት ክንብሎ ንኽእል። ኣይዋ፣ መንነት ዘይብሎም እዮም። ዘይፈልጡ። ዘይፈልጡ መንነቶም። እዚኣቶም ሕጂ እንታይ እዮም ከምዚ ኮይኖም ዘለዉ? እቲ ኣብ ውሽጢ ገዝኦም ምግርጫው ብዙሕ እዩ። ኢትፋቅ የለን። ሰብኣይን ሰበይትን ኣው ኣቦን ኣደን ክዕብዩ ከለዉ ኢትፋቅ የለን። خالص። በዚ ሙሂም ጅደን እዩ። ምሽ ኣብ ምዕባይ ጥራሕ ኣይኮነን፣ ኣብ ሓያት ኩላሃ፣ ያኒ ሰብኣይን ሰበይትን ሓዳር እንድሕር ገይሮም እንድሕር ኢትፋቅ እንድሕር ዘይብሎም፣ ተፋሁም እንድሕር ዘይብሎም ኣይክእሉን እዮም። እቲ ሃደፍ ናቶም ክበፅሑ ከም ኩሉ ሰብ ኣብ ዓለም ዘሎ ከምኡ ክነብሩ እዮም። ዓዲ ያኒ ክኾኑ እቲ ናብርኦም፣ እቲ ሓያት ናቶም፣ እቲ ደቆም፣ እቲ ኩሉ ሸይ፣ እቲ ሙስተቅበል፣ እቲ ማዲ፣ እቲ ሓድር ሓደ ክኸውን እዩ፣ ፍሉጥ ከማን ክኸውን እዩ። ኡስታዛ ኸዲጃ፣ ሓደ ሓደ ግዜ ኣብ ሓደ ሓደ ቤተሰብ ትርኢ ኢኻ፣ ምናልባት እቶም ኣቦን ኣደን ፈጺሞም እውን ኣይተምሃሩን፣ ወላ እውን ብዛዕባ ተርብያ ኣይፈልጡን እዮም። ማለት ከመይ ጌርካ መደባት ሰሪዖም ዝኸዱ ከምዚታት ኣይኮኑን። ከምዚ ዓይነት ኣቦታት ኣዴታትን ኣለዉ። ኣጋጣሚ ኮይኑ እቶም ኣቆልዑት ብጣዕሚ ንጡፋትን ንፉዓትን ኮይኖም ይወፁ። መብዛሕትኡ ግዜ ሕጂ በቶም ኣቦን ኣደን ጥራሕ ዘይኮነ፣ እቶም ኣቦን ኣደን ግደ ብዙሕ ዘይብሎም እንከለዉ፣ እቶም ኣቆልዑት ግን ስብሓንላህ ጽቡቕ ይወፁ። ሀል እዚ ሕጂ ምናልባት ካልእ ኢድ ኣለዎ ዶ ክንብል፣ ዋለ ናይ ኣላህ ስብሓን ወተዓላ ዝሃቦም ነገር ኣለዎ ዶ ክንብል ንኽእል፣ ወይሲ እቲ ቆልዓ እውን ባዕሉ ክርበይ ይኽእል እዩ ብነፍሱ ካብ ብንእሽትኡ ማለት እዩ፣ ወላ ኣቦን ኣደን ግደ ተዘይብሎም፣ ምናልባት ንሱ እውን ፍሉይ ዝኾነ ነገራት ክህልዎ፣ ብቕዓት ክህልዎ ይኽእል እዩ። ነብሱ ንነብሱ እንዳመሃረ ወይ እንዳተረድአ ብስነ ስርዓት ዝኸይድ ሰብ ክኸውን ይኽእል እዩ። ወላሂ ኣብ መጀመርታ ብለካ፣ ያኒ ሸይ ሙሂም ኣሎ። ኣወል ሸይ ንሕና ብኣይ ሸክል ኣሽካል ተርቢያ ዝበለፀ ዓይነት ኣተዓባብያ ክንዓቢ ኮልና ደቅና፣ እቲ ነቲጃ ንሕና ኣይኮና ንገብሮ። እቲ ነቲጃ ረብል ዓለሚን እዩ ዝህበና። እቲ ናትና እቲ ዋጅብ ናትና ኢና ንገብር ዘለና። እንታይ ነቢ ሰለላሁ ዐለይሂ ወሰለም እንታይ ኢሉ? ኩልኩም ራዒን ወኩልኩም መስኡል ዓን ራዕየቲ። በይና እዚ ሪዓያ ክንብል ከለና እቲ ናትካ ክትገብር ኣለካ፣ ላኪን እቲ ነቲጃ ረብል ዓለሚን እዩ ዝህበካ። ዋሕድ። ካልኣይቲ እንታይ ኣላ? ቀደም ኣቦን ኣደን ትምህርቲ የብሎምን፣ ላኪን ማሻኣላህ ተባረከላህ ጽቡቕ ኣዕብዮም ኣተዓባብዮም ማለት እዩ። ሕጂ ንሕና እቲ ትምህርቲ እንድሕር ኮይኑ ጽቡቕ ድዕቢ ተዓባቢ እንድሕር ኮይኑ እዚ ጌጋ ማለት እዩ። ንምንታይ? ቀደም ተርኪዝ ነይሩ፣ ፎከስ ነይሩ ብዝያዳ ነቶም ቆልዑት ኣብ ገዛ ወላ እቲ ሓዳር፣ እቲ ሙጅተማዕ ኩሉ ጓል ኣንስተይቲ ጓል ኣንስተይቲ እያ ነይራ፣ ደገ ኣይትወፅእን እያ ነይራ። ሕጂ እቲ ሃደፍ ናይ ጓል ኣንስተይቲ እንታይ ነይሩ? ደቃ ከመይ ገይራ ትዕቢ፣ ጽቡቕ ገይራ ትዕብዮም፣ ሓዳራ ከመይ ገይራ ትሕዝ፣ እዚ ጥራሕ እዩ ነይሩ እቲ ዝዓበየ ኣው እቲ ሃም ኣልኣክበር ማለት ንብል ንሕና። እዚ ተርኪዝ እዚ ኢና ንደልዮ ዘለና። ስለዚ እቶም ኣቆልዑት ስብሓንላህ ረብል ዓለሚን ባረክ ፊሆም ወባረክ ፊል ጅሁድ ማለትና ንብል። እዚ ሓይሊ ዝገበርኦ ኣዴታት ወላ ኣቦታት በረካ ረኺቡ ኮይኑ ነቲጃ ጽቡቕ ረኺብና። ኣብዚ ግዜ ዘለና እንታይ እዩ ዘሎ ሙሽኪላ? እተን ኣንስቲ ኣው ጓል ኣንስተይቲ ተማሂራ ሰልጢና ኩሉ ሸይ፣ ላኪን ተርኪዝ ናታ ኣበይ እዩ ዘሎ? ሓይላ ኣበይ እዩ ዘሎ? ኣብቲ ገዛ ኣይኮነ፣ ኣብ ደቂ ኣይኮነ፣ ሓይላ ደገ እዩ ዘሎ። ሕጂ እንታይ ይብሉ፣ እንድሕር ክልተ ሓሳባት ኣለካ ንስኻ في نفس الوقت እዚ ኣሳሰን ሓንቲ ላዝም خسارة ኣሎ፣ يعني خسارة ክርከብ እዩ ላዝም፣ يعني ما جعل الله في قلب أحدكم من جوفين في قلبه، يعني أو من قلبين في جوفه، ما جعل الله في جوف أحدكم من قلبين. ክልተ ሓሳባት ክትሓስብ ኣይትኽእልን። ጓል ኣንስተይቲ ጓል ኣንስተይቲ ክትኾን ኣለዋ፣ ሰብኣይ ሰብኣይ ክኾን ኣለዎ። ጓል ኣንስተይቲ እንድሕር ናይ ደገ ሓይሊ ኣለዋ፣ ተርኪዝ ናታ ኣው እቲ ሓይላ ኩሉ ብደገ ኮይኑ፣ ቁሩብ ካብቲ ሓይሊ ናታ ኻላ ኣብ ውሽጢ ገዛ እንድሕር ገይራቶ፣ ቆልዓ ይዓቢን ወላ ክትዓቢ ኣይትኽእልን። نفس الشيء كمان ሰብኣይ እንድሕር ኩሉ ሓይሉ ደገ ጥራሕ ኮይኑ፣ ወላ ቁሩብ ኣብቲ ገዛ እንድሕር ደገ ኮይኑ፣ ቆልዓ ኣይዓቢን። ሕጂ እቲ ሙሽኪላ እቲ ትምህርቲ ይኮነን፣ ተማሂራ ወላ ዘይተማሃረት፣ እቲ ሓይሊ ኣበይ እዩ ዘሎ? ተርኪዝ ኣበይ እዩ ዘሎ? ዳሕራይ ቅደም سبحان الله الناس ልሳዕ በቲ ፍጥራ ናቶም ሰሊማ ብኡ እዮም ዝነብሩ ነይሮም፣ ብኡ እዮም ተዓሙላት ናቶም ነይሮም። ብዙሕ ነገር ኣይኣተወን ነይሩ ብሓንጎሎም፣ ሸውሸራ ብዙሕ ኣይነበረን። بسيط يعني እቲ ኣተሓሳስባ፣ እቲ خط ናይ الحياة ብዙሕ ነገር ኣይነበሮን። ሕጂ ላኪን ተሓዲ ዓብዪ እዩ። ተሓዲ ዓብዪ ምስ ኮነ እቲ ትምህርቲ ላዝም ኮይኑ ኣሎ። ጓል ኣንስተይቲ ምህርቲ ክትኮን ኣለዋ፣ ሰብኣይ ምሁር ክኸውን ኣለዎ፣ እቲ ሙጅተማዕ፣ እቲ ኮሚኒቲ ኩሉ ምሁር ክኸውን ኣለዎ። ላኪን ትምህርቲ እቲ እዚ يعني مع الأسف الشديد ከምዚ ሳይድ ኢፌክት ገይሩና፣ بالعكس ኮይኑና። ጓል ኣንስተይቲ እቲ ሓይላ ኣበይ እዩ ዘሎ ክንሓት ከለና ዳኢማ ኣይ ሙሽኪላ ኣብ ሽግር ክርከብ ከሎ ቤተሰብ ሰብኣይን ሰበይትን ክትርኢ ከለኻ ኣበይ ሓይሎም ዘሎ? ምስ ደቆም ድዮም ምስ ደገ እዩ ዘሎ? እቶም ደቆም ከምዚ ከመይ ገይሮሞም መስለካ? مفهوم ናይ ተርቢያ مختلف ኮይኑ ሓይሎም ኣበይ ኮይኑ ምስ ደቆም? ኣብቲ ትምህርቲ፣ ኣብቲ ቀለብ፣ ኣብቲ ናይ الحياة الدنيا توفير ክገብረሉ ኣብኡ ጥራሕ ኮይኑ ኣብቲ ካልእ ነገር ዝዓበየ ኣይወ ማድያት እቲ ካልእ ነገር أهم شيء ነዚ ውላድ ዝደልዮ ኩሉ صفر ኮይኑ። ሕጂ እዚ እዩ እቲ ነገር እምበር፣ ላኪን نرجع طبعا ንምንታይ ንብል ንሕና في الأول والأخير حتى ወላ ብዚ ዘለናዮ ግዜ ድሕር ሓይልኻ ኩሉ ምስ ደቅኻ ኮይኑ مش لازم እስኻ እቲ ነቲጃ ከምቲ ዝደለኻዮ ክትረኽቦ ኢኻ። رب العالمين እሱ እዩ ዝፈልጥ። እሱ እዩ ይብለካ ዘሎ ግበር፣ خلاص እቲ ነቲጃ ኣነ እየ ዝብለካ ዘለኹ። ንምንታይ ايش الأنفع والأصلح እስኻ ኣይትፈልጦ ዲኻ፣ ኣነ እየ ዝፈልጦ ንዓኻ እንታይ እዩ ዝንፍዓካ ማለት እዩ። ስለዚ እንሻኣላ መቸም ዝመጽእ ዘሎ ግዜ ብፍላይ ኣብዚ ናይ ሕጂ ቴክኖሎጂ መጺኡ ዘሎ ናይ ኢንተርኔት ይኹን ጀዋላት ይኹን ከመይ ክንገብር ኣለና ንዝብል ምናልባት ብሰፊሑ ክንገልጾ ኢና ከም መደብ ጌርና። ግን ሕጂ ምናልባት ምስዚ ተኣሳሲሩ እንታይ ዝመጽእ ኣብዚ ናይ ኣተዓባብያ ቆልዓ ንስኻ ዘይኮንካ ስኒ ሎሚ ካልእ ዘዕብየልካ መጺኡ ኣሎ ማለት እዩ። ቴሌቪዥን ይኹን ኢንተርኔት ይኹን ጀዋላት ይኹን እዚታት ካልእ ዘዕብየልካ መጺኡ ኣብቲ ውሽጢ ገዛኻ ኣትዩ ስኒ ከዕብየልካ ደሊ ኣሎ ማለት እዩ ነዞም ኣቆልዑት እዚኦም። ስለዚ ሕጂ እቲ ቃልሲ ስኒ ኣብ መንጎኻን ኣብ መንጎ እቲ ኣብ ገዛኻ ኣእቲኻዮ ዘለኻን ነቲ ቆልዓ ኣብ ምዕባይ እዚ ዓብዪ ቃልሲ ዶ ኣይኮነን? ወላ ኡስታዛ ዓብዪ ኸዲጃ? ቃልሲ፣ ዓብዪ ቃልሲ፣ ዓብዪ ቃልሲ እዩ። ላኪን በርዱ እንታይ ንብል፣ ኣላህ ስብሓነ ወተዓላ ከምዚ እኽትባር ክገብረካ ከሎ ይህበካ እዩ እቲ ነቲጃ ከመይ ከም ነጃሕ ማለት ኣብዚ እኽትባር እዚ ነጃሕ ክኸውን ኣለካ፣ ያኒ ትዓረض እዎ ከመይ ከመይ ከም ትዕወት፣ እዎ። ሶ ካብ እኽትባራት ኣይትወድቕን ኢኻ። እቲ ቴክኖሎጂ፣ እቲ ጀዋላት፣ እቲ ኮምፒውተር፣ እቲ ኢንተርኔት ክህሉ ከሎ እዚ ጽቡቕ ነገር፣ ብልዓክስ ከምዚ ካራ ኣብ ገዛ ማለት እዩ። ከመይ ኢኻ ትጥቀመሉ እዚ ካራ እዚ? ድሕር ክትቀትለሉ ዲኻ ደሊኻ ወላ ክትመትረሉ ኢኻ ደሊኻ? እዚ እዩ ዘሎ እቲ ዘረባ። ሕጂ እስኻ እንድሕር ሓይሊ ጌርካ ኣብ ሓይልኻ ኣብ ደቅኻ ኣብ ምዕባይ እቲ ተርቢያ ዓቅልያ ኣሎ፣ ተርቢያ ኢማንያ ንብል ንሕና፣ ተርቢያ ነፍስያ ኣሎ። ኣተዓባብያ ምን ሃዚ እዚ ሰለስተ ጀዋንብ እዚ እንድሕር ኣብኡ ፎከስ ጌርካ ከተዕቢ ከለኻ እዚታት ኣሳስን ኣይኣትውን እዩ ገዛኻ ኣብ መጀመርታ። መዓሰ እዩ ዝኣቱ ዘሎ? ዳሕራይ ምስ ኣዕበኻያ ጽቡቅ ጌርካ እንድሕር ኣብ ሰጥ ኢልካ እንድሕር ሒዝካዮ ተእቲኻ ኣሎም እዚ ነገር እዚ ንስኻ ከተረድኦም ኢኻ። እዚ ነገር እዚ ብኢድኩም ዘሎ ከመይ ጌርካ ትጥቀመሉ? ከምዚ እንድሕር ተጠቂምካሉ ከምዚ ክኸውን እዩ፣ ከምዚ እንድሕር ተጠቂምካሉ ከምዚ ክኸውን እዩ። እንድሕር ኢልካ ንውላድካ ቀስ ኢልካ ብደይ ምፍርራሕ ብደይ ገለ ምንታት እዚ ነገርካ ኣለኻ። ድሕሪኡ ላኪን እንታይ ክትብሎ ኣለካ? ከምዚኣ ግበረላ፣ ከምዚ ከምዚ፣ ያኒ እርሻዳት ማለት ተውጂህ እንድሕር ሂብካዮ ትርኢ ኣለካ ከመይ ገይሩ እሱ ተጥቢቅ ክገብር እዩ ናይቲ ራእይ ናትካ ኣብቲ ዘረባኻ ከመይ ገይሩ ኣብ في أرض الواقع ከርእየካ ተግባር እዩ ተግባር የውዕሎ። ላኪን ንስኻ እንድሕር ብፍርሓት ኣው ንሕና ብፍርሓት እንድሕር ርኢናዮ እዚ ጀዋላት እዚ ሞባይላት እዚ ገንታት እንድሕር ኢልና እዚ ይኮነ እቲ ሙሽኪላ ዘሎ። ሙሽኪላ ናባና እዩ ዘሎ። ንሕና ከመይ ንርዳእ ኣለና እቲ ዋቅዕ ናትና። ዓሊ ብን ኣቢ ጣሊብ እንታይ ኢሉ? "ربوا أولادكم لزمان غير زمانكم." لذلك እቲ ዘማን ሙኽተሊፍ እንድሕር ኮይኑ፣ እቲ ኣደዋት ናቱ ሙኽተሊፍ እንድሕር ኮይኑ፣ ፍልልይ እንድሕር ኮይኑ፣ ንስኻ ክትጥቀመሉ ትኽእል ኢኻ። እወ። ኩሉ ሸይ ክልተ ወጅህ ኣለዎ፣ ንሕና ንብሎ ኸይር ወሸር ኣለዎ። ፈተርኪዝ ናትና በይ ዘሎ። እወ። እዚ ኩሉ እዚ ኣጅሂዛ እዚ፣ ድሕር ተርኪዝ ናትና ኣብቲ ሸር ናቱ ጥራሕ ኮይኑ፣ ኻላስ ከምኡ ማለት እዩ። እንድሕር ላኪን ንሕና ላ ብፅቡቅ እወ። ክንሕዞ ኢና፣ ንስተፊድ ምኑ፣ ገምታት እንድሕር ኮይኑ፣ ንሕና ብመጀመርታ ከም ኣቦታት፣ ከም ኣዴታት ክንጥቀመሉ ኣለና። ከምኡ እንድሕር እዮም ደቅና ከዓኒ ከምኡ ይገብሩ እዮም። ላኪን ንሕና ኣሳሰን፣ ተሓሕዛና ነዚ ቴክኖሎጂ እዚ ሕማቅ እዩ ዘሎ። ሕጂ እሱ ክርእዩ ከለዉ ኣይፈልጡን እዮም ዘለዉ እቲ ፅቡቅ ጂሃ ከመይ ማለት እዩ፣ ከመይ ኢልካ ትገብሮ፣ ከምዚ፣ ያኒ ተሽዊሽ ኣሎ ማለት እዩ። በዚታት፣ ያኒ ኣነ መሰለን ይብል ክፈርሕ የብሉን ሰብ እዚታት ኣሎ ገፁ። ብልዓክስ ሕጎስ ኣሎ እንድሕር ኣለካ ከምሳት። በስ ከመይ ጌርካ ክትጥቀመሉ ኣለካ እዚ ክትፈልጥ ኣለካ። በርናምጅ ጌርካ፣ ንዛም ጌርካ ክትጥንቀቕ እወ። ኣለካ። ንምንታይ እዚ ቤነክ ወቤን ደቅኻ ኣብ ተርቢያ ይተኣታተው ኣሎ ማለት እዩ። ተሓዲ እዩ ንዓኻ። ዳሕራይ እዚ ተሓዲ እዚ እወ። እንታይ ሚዛ ኣለዎ መስለካ? ፅቡቅ ነገር ነቦን ነደን እቲ ሽግር እወ። ክርከብ ከሎ ብሓይሊ ክምሃሩ ማለት እዩ ዝደልዮም ዘሎ። ሽግር ክመፅእ ከሎ እንታይ ይብለካ? ከምዚ መሴጅ ናቱ እንታይ እዩ? ተማሃር። ሽግር ሒዝካ ሽግር ረኺበ ገንዘብካ ብዙሕ ዘረባ ኣይትብል። ተማሃር ከመይ ኢልካ እዚ ሽግር እዚ ክትፈትሖ። እዚ እቲ መሴጅ ዳኢመን ናይ ሽግር እወ። ክመፅእ ከሎ። ሕጂ እዚ ተሓዲ ናይዚ ኣጅሂዛ ክመፅእ ከሎ ተማሃሩ። ተማሃሩ ክንብል ከለና እቲ ኣጅሂዛ ንሕና ተማሃር። ከመይ ጌርካ እዚ ጅሃዝ እዚ ትጥቀመሉ ነቲ ፅቡቅ ነገር፣ ነቲ ሃደፍ ናትካ ከም ዘብፅሓካ ብቕልጡፍ ከማን ምሽ ብጡእ። ላኪን እቲ ኢህማል፣ እቲ ተርኪዝ ናይ ኣቦ ናይ ኣደን ከም ዝበልናዮ ኣብ ደገ ኮይኑ፣ ከምዚ ታዕዊድ ናይቲ ደይምህላዎም ኣብ ገዛ ምስ ደቆም እቲ ኣጅሂዛ የምፅሎም ምሽ ኮፍ የብሉ። እወ። ኻላስ ብኡ ከምኡ ገይሮም ሪኢኻ ሕጂ የባላሽዎም ኣሎ ማለት እዩ። ብኡ ከምኡ እዩ እቲ መሻክል ዝመፅእ ዘሎ ናይቲ ኣጅሂዛ። እምበር ኣቦና ግን ድሕር ኣሎ ዳኢመን ኣብቲ ሓያት ናይ ደቆም፣ ኣብቲ ናብርኦም፣ ኣብቲ፣ ከምዚ እንታይ ንሕና እሽባዕ ሓጃቶም ነፍስያ እንድሕር ኣሎ እወ። ኮይኑ፣ ሙስተሒል ቆልዓ ወላ ጓል ምስቲ እወ። ጅሃዝ ኮፍ ክብል ብዙሕ እዩ። ብልዓክስ። ኡስታዛ ኸደጃ ብጣዕሚ ነመስግነኪ ማለት እዩ። ናይ ሎማዓንቲ፣ ኣብቲ ናይ ኣተዓባብያ ቆልዑ ቀደምን ሎምን ኣብ ዝብል ኣርእስቲ ዝሓዝናዮ እታ ሰዓት ወዲኣ ኣላ። ብጣዕሚ ዘመስግነኪ። ወላሂ ሽክራን፣ ሽክራን። በስ እንታይ ምናልባት፣ ንሕና፣ ቅሬታ ያኒ ሳምሑና። እቲ ትግርኛ ሽወያ ሓይሊ ብዓረብ ጥራሕ ኮይኑ፣ ላኪን፣ እንሻኣላህ ተዓላ። እወ። ማሻኣላህ ብጣዕሚ ፅቡቅ ኣሎ። እቶም ሰማዕትና ከዓ ኩሎም እንሻኣላህ ይዕዘብዎን ይርእይዎን ኣለዉ። ብኢዝኒላህ እዚ ዓብዪ ኣስተምህሮ እዚ እንሻኣላህ ክንቅፅሎ ኢና። ኣብ ዝተፈላለየ ሰሙናዊ መደብ ኣለና። ስለዚ እንሻኣላህ ተኸታተሉና እንዳበልኩ ናይ ሎማዓንቲ፣ በዚ ንውዳእ ኣለና ማለት እዩ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي، أختي وأخي، لا ريب يكون الخير معي.